ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? ሎም ዕለት ኣዝዮም ዘገረሙ ዜናታት እናወፁ እዮም ዘለዉ። ካብኣቶም ድማ ንሕና ብወገንና ከም ኤርትራውያን በቲ ኣብ ሕጻጽ ኣጋጢሙ ዘሎ ጥሜትን ዓጸቦን ተሰማዓና ሓዘን ብወግዒ እናገለጽና፣ ነዚ ኣዝዩ ተሃስዩ ዘሎ ክፋል ህዝቢ ትግራይ ንምሕጋዝ ብወግዒ መደብ ኣውፂእና ናብ ስራሕ ተበጊስና ኣለና። ንስማዕኻ ሓና ራእዮ፣ ህዝብኻ ብሙሉእ ራእዮ። ኣብ ምድሪ ዘሎ ምንም ኣትፈሪ። ዓበይቲ ራእዮም ተደብረ ደቂ ሰማዮም ዘለዉ እና ሕጂ ንሕና ዓድና ክንደሊ ኢና፣ ዓድና ኢና ክንምለስ እንደሊ። ህዝብኻ ራእዮ ኣብ ሙቐትን ኣብ ገለን ተደብሩ ዘሎ ቴንዳ። ዝበዓል ጌታቸው፣ ዝበዓል ጀነራል ጻድቃን ገለ እውን ሓደ ሓደ ግዜ ምስ ፐርሶናሊቲኦም ተሓይዞ ዝተዛረብክዎ ነገራት ገለ ክህልው ይኽእሉ እዮም። ዶክተር ደጀን እውን ኣሎ። እወ፣ ዶክተር እዚኣቶም፣ ይቕረታ ክብሎም ይደሊ ማለት እዩ። ስምዓኒ፣ ሕንዱ ኢሳያስ ኣፈወርቂ ጸዊዕዎ ኤርትራዊ ኢሎሞ። ዋ፣ ኬት ኣይኮነን። ናበና እንታይ ሕንዱ ኢሳያስ ኣፈወርቂ ጸዊዕዎ ንኤርትራ ከይዱ፣ ኣነ ንስኻን ተሪፍና፣ እንታይ እዩ? እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ንስኹም ድማ ነታ ቻናል ሰብስክራይብ፣ ነታ ቪድዮ ድማ ላይክ ብምግባር ናይ ሳሚ ሪኣክት ዩቲዩብ ቻናል ቤተሰብ ክትኾኑ ኣዝየ እየ ዝላበብ ማለት እዩ። ኩለኹም ላይክ ናገርና እቲ ቻናል እቲ ቪድዮ እስቲ ሞቅሞቅ ነብሎ ቤተሰብ፣ ኩላትና ላይክ ናገርና ንጀምሮ። ላፍቲ ፈላማይ ዝኾነ ቪድዮና ንቐጽል። ዘቢበይ ኸይጽንዕቲ ናይ እምነት ማዕተብ ወይ ከማ ክሳብ ዓለም ቤን ትርከብ ዓሳ ብዘይ ማይ ኣነኻ ብዘይ በኣኺ ዘፍትዩ ዕጫይ ሓላለይ ባብጃኺ ሰብ ኮን ካብ ዓለም ብዘይ ሰብ ከመልካ ንበር ኣኽልና ባጸጋ በይነይ ስኒት ንግበር ይኣኽልና ባጸጋ በይነይ ስኒት ንግበር ናብ ልዕሊ ርሒብ ጎላጉል ምዕጉርተይ ዝውሕዝ ዘሎ ጀለምታ ዘቢብ መዓስ ኮን ይኸውን ዝሃፍፍ ከም ርጎጠሊ ወጋሕታ ጽንፊ ዘይብሉ ንስሓ ወሲድኪ ንሆ ካብ ትሉል ከንፈረይ ካብ ውሽጢ ሸውሃት ከርስኺ ትፍዮ ባፍረ መሪር በደለይ ዘቢብ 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 ሰብ ኮይኑ ብዛዓል ይዕበይ ይንኣስ እምበር ዘይጋገ የለን ይዕበይ። እሺ ቤተሰብ፣ ከም ፈለም ፕሮግራምና እስታብ ዘላ ሓንቲ ቪድዮ ንከታተል። ቅድሚ ቀኒኻ ሕጂ ኣብኣ እዩ እቲ ቆልዓ ብጣዕሚ ሓደ ካብቶም ዘድንቖም ተዛረብቲ እዩ። ሽምዳዳይ ድዩ ኣንባባይ ድዩ ዘይገድስ፣ ኣነ ካብቶም ዘድንቖም ተዛረብቲ እዩ። ብጣዕሚ ማለት ካብ ዘድንቖ እዩ። ብጽቡቕ ሸንኹ ከነብል ማለት እዩ። ሕጂ ኣነ ንዝኾነ ዘድንቐኒ ሰብ ክብረት ኣለኒ እንድዩ። ምኽንያቱ የድንቐካ እየ ዝብለካ ሰብ ክብረት ምሃብሲ ባህርያዊ እዩ። ወዲ ገዙ ግን ክተድንቐኒ ይደልን እኳ ደኣ ከም ውርደት እየ ዝርእዮ። ምኽንያቱ ኩሉ እቲ ንስኻ ትገብሮ ነገራት ምስ ክብርታት ኣይከይድን እዩ። ናተይ ጽልዋ ኸኣ ንኹሉ እቲ ንስኻ ዝፈጠርካዮ ጓሓፍ ንምጽራይ ክጥቀመሉ ዝደሊ። ስለዚ ንስኻ ኮምፎርተብል ኮይንካ ክተድንቐኒ ይደሊ። ንስኻ ተድንቐኒ ምዃንካ ክሓስብ ከለኹ ዩዝለስ ዝኾንኩ ኮይኑ ይስምዓኒ። ብሓጺሩ ሲ ካብዚ ኩሉ ዝበልካዮ የድንቐካ እየ ምስ በልካኒ ልበይ ተሰይረ። ኮይኑኒ ድዩ ወዲ ገዙ ዘድንቐኒ ዓይነት ሰብ ኮይኑ ተሪፈ ኢለሲ ኣስተማሲለ። ብዝኾነ ነዊሕ እንዲና ተዛሪብና፣ ኣብ መወዳእታ ግን ንኩልኩም ደረፍቲ ካብቶም በዓል ወዲ ገዙ ዝበሉ ናይ ስነ ጥበብ ነጋዶ ክትጥንቀቑ እየ ዝመኽረኩም። ስራሕኩም ነባሪ ክኸውን እንተኾይኑ ሓሳብ ግበሩ። ምኽንያቱ ንባራት ዝኸውን ደርፊ ስርሑ ክብለኩም ከለዉ ንስኹም ኣብ ስነ ጥበብ ዓሸራኹም ከተቐምጡ ሓድጊ ክትገድፉ እናሓሰብኩም፣ ንሳቶም ግን ብዛዕባ ረብሓ ጥራይ እዮም ዝሓስቡ። እቶም ኣሰማቐርቲ ስነ ጥበብ ከኣ ሓደራኹም በዚ በዓል ወዲ ገዙ ዝሰርሕዎ ደርፍታት ኣቢልኩም ኣእምሮኹም ኣይተመራስሑ። ጽፉፍን ረዚንን ደርፍታት ምረጹ። ትባላሸላ። ኣዘራርባኻ ዕርያ ኣብልዮ። ሶሪ። ኖ፣ ኖ። ኣስተውዒለ ይዛረብ ዘሎ። ኣታ ክብረተይ፣ ኣቲ መርከበይ በጃኹም። መርከብ ንዓይ ከምዚ ይስምዕ። ንዓይ ከምዚ ተረጋጋ ይስምዕ። ኣባ፣ ዋ። ኖ፣ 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 ተረጋጋ። ኣነ ሓንሳብ ሰብ እየ። ሓንሳብ ተረጋጋ። ኣጆ፣ ኣቲ መርከበይ እንታይ ኮንክ ዳ? ኖ፣ ኖ፣ ኣነ ብዛዕባ እታ ሕቶ እንዴ ዝዛረብ ዘለኹ? ተደሪብኪ ተዛሪብ። ወይ፣ ኣታ ክብረት ሓወይ፣ እዚ ኩሉ ኖርማል፣ ኖርማል፣ ኣታ ኖርማል። ጸወታ። ኖርማል ጸወታ እዩ፣ በጃኻ። ኖ፣ ኖ፣ ኖርማል። እዚ ኩሉ ክዛረብ ስለ ክብረተይ፣ ነጊረካ ምሽ ኣቐዲመ። ፕሊስ፣ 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 በጃኻ። መርከብ፣ ንኣነ ምስ ጓል ተዛሪበ ይፈልጥን እየ። ዋ፣ መርከብ። ኣቲ መርከብ በጃኻ። ዓው ዓው ስለ ትብል እኮ እያ። ችግር የብሉን። ዓው ዓው ሲ። ዓው ዓው ጽቡቅ ኮነ። ንሙዱ ዝኸውን እዩ። ኣቲ ስቕ በሊ፣ ዘን ካብ ኣፍኪ ተውፅኦም ዘለኺ ዘረባ። ብኻልእ ኢላ ሓሪቓ ደሓን ምሕራቕ እያ፣ ምኽንያት ኣነ ተረዲእኒ ኣሎ። ኣታ ኖርማል እዩ። ብኻልእ ማለተይ ሲ፣ ንዓይ ዝትንክፍ ነገር ዝኾነ ነገር እኮ ገይረ ክኸውን ይኽእል እየ፣ ግን ክብረት። I'm very sorry። ሓግዘና። ኣብቲ ሜዳ መፂኻ ሽሉ። ኣቲ ገለ ይትበሊ። ኣታ ንዖም ኣብ ልዕሊኦም ክብረት ኣሃልኺ። ኣነ ንስኺ ኖ፣ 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 ኖ። ኖ፣ ኖ፣ ዋ፣ ኣታ፣ ኖ፣ ኖ። ክትሃርምኒ ዲኺ ተሲእኪ? ኖ፣ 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 ዋ፣ መርከብ፣ ሄይ። ንዓሞ ረዳእካ። ኖ፣ ኖ፣ ወላ ሓንቲ ነግረኪ። ኖ፣ ኖ። ኣነ ወላ ሓንቲ፣ ንዒ። ኖ፣ ኖ፣ ዋ። ንዒ ከረድአኪ። ኣነ ምስ ጓል ተዛሪበ ኣይፈልጥን። ሕጂ እንታይ ድዩ ጸወታ? ዋ። ዋ፣ ኣታ፣ ኖ፣ ኖ። እንታ በጃኹም፣ ዋ። ምርዳእ ኣይኮነን፣ ካልእ ዓይነት ኣረዳድኣ ከረድአኪ ክእል እየ። ሽግር የብሉን። ሕራይ፣ በቃ። እምኒ ዝኾነ ልቢ ዘለዎ ሰብ ጥራሕ እዩ ናይ ርሕቀት ፍቕሪ ክጻወት ዝኽእል። ተረዲእካኒ? ከም ሓዊ ተፈቲንካ ክትሓልፍ ኣለካ። ኣይድውለልካን ብትዕግስቲ ሱቕ። ዋላ ምስ ጓል ሓዲሩ፣ ኣብ ገዛ እየ ዘለኹ ኢልካ ብትዕግስቲ ሰሚዕኻ ከም ዘይሰማዕኻ መሕለፊ ክትከውን ኣለካ። ገለ ክትሰምዕ ኢኻ ጸጥ፣ ገለ ክትሰምዕ ኢኻ ጸጥ፣ ገለ ክኸውን እዩ ጸጥ፣ ገለ ክፍጠር እዩ ጸጥ። ትዕግስቲ ይሓትት እዩ ብጣዕሚ። ኣዋልድን ኣወዳትን ኣፈላላይ ኣለና። ሕጂ ጓል እንድሕር ደኣ ምስ ወዲ ደቂሳ ትኽክል ኣነ ዘይኣምነሉ እየ። ነግረካ። ኣነ ሕጂ 4 ዓመት ጌርና ምሽ ኣለና ካብ ንላለ፣ 4 ዓመት ሙሉእ ምስ ጓል ኣይሓደረን ወይ ከዓ ጓል ኣውፂኤ ኣይፈልጥን ኢለ ክኣምነሉ፣ እዚ ስቕ ኢልካ ሕልሚ ደርሆ እዩ። ኣወዳት ስምዒት ኣለዎም፣ ብዝረኣይዎ ነገራት ክሰትዩ ከለዉ ገለ መለ ገለ ይገብሩ እዮም። ተረዲእካ ኣለኻ? እዚ ሕጂ ኣነ ይኣምነሉ እየ እምበር ንሱ ንዓይ ኣይነገረንን። ግን ወላ እውን እንተዝነግረኒ ብሓንሳብ የለናን፣ ኣይተራኸብናን፣ ኣብ ሓዳር ኣይኮናን ዘለና፣ ኣይተመርዓናን፣ ኣብ ፍቕሪ ብሓንሳብ ኣብ ሓደ ዓዲ ክሳብ ዘየለና፣ ኣነ ንዕኡ ዝግብኦ ነገር ይገብረሉ ክሳብ ዘየለኹ፣ ክሳብ ዝረኽቦ ኣነ፣ እቲ ካባይ ክረኽቦ ዝግበአኒ ክሳብ ዝረኽቦ፣ ምስ ጓል ተሓደረ ናቲንግ ንዓይ። ምንም ዝስምዐኒ ፊል የብለይን። ኣነ ዝኾነ ፊሊንግ ኣይስምዐንን እዩ። ምኽንያቱ ወዲ እዩ እዚ ሰብ እዚ፣ ተረዲእካኒ? ስምዒት ኣለዎ። ኣወዳት እዮም ከኣ፣ ኣወዳት ከኣ ድላዮም ክገብሩ ግድን እዩ። ምኽንያቱስ ካባይ ይረኽቦ የለን እቲ ነገር ንሱ። ኣነ ምስኡ ሓዳር ገይረ፣ ኣነ ምስኡ ኣፍቃሪቱ ኮይነ ኣብ ሓደ ገዛ እንዳነበርና ምስ ካልእ ጓል ትኸይድ ግን እዚ ዓብዪ ክሕደት እዩ። ምኽንያቱ እቲ ክግበረሉ ዝግብኦ ነገር ካባይ ክረኽቦ ስለ ዝኽእል ማለት እዩ። እቲ ምድቃስ ይኹን እቲ ካልእ ነገራት፣ ካልእ ነገራት ካባይ ክረኽቦ እንዳኸኣለ እንድሕር ደኣ ኣነ ብዝቐሚጦ ኣብ ካልእ ቦታ እንድሕር ደኣ ይኸይድ ሃልዩ፣ እዚ ዓብዪ ሓሶት፣ ዓብዪ ክፍኣተ ግብሪ ይበሃል። ስማዕ እንዶ፣ ዕንዱ ኢሳያስ ኣፈወርቂ ጸዊዕዎ ኤርትራ ከይዱ ኢሎሞ። ዋ፣ ኬት ኣይኮነን። ናበና እንዶ እንታይ ዕንዱ ኢሳያስ ኣፈወርቂ ጸዊዕዎ ንኤርትራ ከይዱ፣ ኣነ ንስኻን ተሪፍና፣ እንታይ እዩ? ና፣ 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 ኬት ኢሳያስ ኣይኮነን ዓዲሞ፣ እዞም፣ ካብዚ ናይ ቲክቶክ ናብ ኣወል እያ ከይዳ፣ ካብ ኣወል እያ ዓዲሞ። እሞ ኣወል እቲ ሰብኣይ ኣሪጉ እኮ እዩ። ፈንድያ? እወ፣ እወ፣ እታ ሓላፍነት፣ ናብ ትኸዶ የብላን። ሳክት፣ ሳክት እዮም፣ ሳክት ኣጀንዳ ኢላ። ኣታ እሞ እታ ኣወል ሒዝዋ ኣሎ፣ እታ ኣወል ሒዝዋ። እወ፣ እወ፣ እሞ ንሱ ደኣ ዘቕቢቡ እኮ ንሃለካ ሃብታማት ጥራይ ዝረክብ ኢልና። ኣታ ሃብታማት ደኣ ልዕሌና ዝረኸቦም የለን። ኣበይ ሃብታም ርኢ ይፈልጥ? ይበልካ እዚ። እወ እሞ፣ እወ እሞ ንሱ ሕጂ ተረዲኻኒ ሓፍ ኢሉ ስለ ዝኾነስ በቃ እዞም ሚልዮኔራት፣ እዞም ናይ ዱባይ፣ እዞም ናይ ካታር ገለገለ እዮም ዘድልዩኒ። በዓል ሸላ፣ በዓል ሚልሲ። ጣጣ ከዓ ደሓን ናይ ክስታይ ክገብሮ እየ፣ ዋርድያ ናይ ሶሻል ሜድያ ክገብሮ እየ ኢሉ። ጣጣ፣ ኣታ ክላ፣ ንሱ ደኣ እንታይ ክላ? ኣታ ሸላ ዓርከይ፣ እዚ ዝዓለሞም ሲ ጥዕና ኣለዎም ዶ ትብሎ? ኣይህልዎም፣ ኣይህልዎም። ጥዕና ናብ ፍርቂ ጎደሎ ክኾኑ ኣለዎም። ማ። ዓላማይ እኮ እየ ዝብል፣ ኣይሓፍርኒ። እንታይ ይዛረብ ኣላ? ዋ፣ ዓላሚ ድዩ ነይሩ? ዋ፣ ናይ ምንታይ? ናይ ሰብ ዋላ ናይ እንስሳ? ቸት ሰብ፣ ሰብ የለም ነርታታ፣ ቸት። ብምንታይ ዲስፕሊን እዩ? እታ ስቕ እንበል፣ እንስሳ። እንስሳ ዝኾነ ሰብ እዩ። ሰብ ዓላማይ ሚሊ። ዓላማይ እንታይ? ንስኻ ኸዓ ሓና ርኣዮ። ህዝብኻ ብምሉእ ርኣዮ። ኣብ ምንም ኣትፈሪ። እሞ ዓበይቲ ርኣዮም፣ ተደውሮም ደቂሶም እዮም ዘለዉ። እና ሕጂ ንሕና ዓድና ክንደሊ ኢና፣ ዓድና ኢና ክንምለስ እንደሊ። ህዝብኻ ርኣዮ፣ ኣብ ሙቐትን ኣብ ገለን ተደውሩ ዘሎ ኣብ ቴንዳ። ምዕራብ ኮም ኣይኮናን ኔርና ንሕና። መዓት ሌባ ወገን እዮም ዝቐድዎ ዘለዉ። ሕጂ ንሕና ዓድና ክንከይድና እንደሊ፣ ለኻ መዓስ ከም ትመልሰና ኸዓ ቃል እትወልና። መዓስ ትመልሰና ኣሎ? ዋ፣ መዓልቲ። መዓልቲ ተመኻኺርና ክንነግረኪ ኢና። ደቅና ንድሕሪት ተሪፋ፣ ስድራና ንድሕሪት ተሪፋ፣ እቶም ዘለዉ ደቅና ክልተ ይኾኑ ንሱዳን ንኽጓየዩ ከይዶም። ስኢናታ። ንኾዶ ስኢና፣ ንጦርዐሉ ስኢናታ። ዕንጨይቲ ከይንኣሪ መእረዪ ስኢና። ተን እኽሊ ቀያሕቲ እኽሊ እየን። ረኣየን እስቲ ብዓይንኻ እንታ ተን እኽሊ ንበልዐን ዘለና። ሕጂ እውን ደቅና ንድሕሪት ተሪፋ፣ ስድራና ንድሕሪት ተሪፋ፣ እቶም ዘለዉ ደቅና ክልተ ይኾኑ ንሱዳን ንኽጓየዩ ከይዶም። ድማ ስድራ ስውእ ኮይነ። በኹሪ ጓለይ ናብዚኣ ጎቲታ ኣትያትኒ። ተዘቢጠ በትሪ ክዳን ዝባን ስኢነ ናብዚኣ ኣትየ እየ። ኣነ ንበይነይ ይብልን እሞ ወይነይ ሓንቲ ተጎታቲት ማኪና ተጻዒና መጺና። ተጻዒና መጺና ግን ኣብዚ ብዝኣተና ቅድመቶም ዋ ቅድመትኩም ዋ ናይቶም ጀጋኑ ፍጡር ናይ ቀደም ስለ ዘለኹም ሕድሪ ሒዝኩም ጸኒሕኩም ኮረንሾ ኣብሊዕኩም ኣሕዲርኩምና። በሊዕና ሓዲርና ድማ ደቅና ኣብ ኮረንሾ ዲና እዚ ንርኢ ኣለና። መኣት ይኣቲና ኢላ በኹሪ ስነይ በርደግ ኢላ ከይዳ ካብ መሓሰ ሕዚ እውን የላን። ትፈልጣ ኢኻ ዘፈርሳለይ ወዲ ዓይነይ። ተረፎም ድማ ዘለዉ ደቀይ ኣሕውዳን ኣብ ሱዳን ዘለዉ ደቅና ድማ ብሰላም ክንራኸብ ከምቲ ከማኻ ሰላም ዓድና ምለሰና። ዓድና ምለሰና ናብ ደቅና፣ ደቅና ክቐብሩና። ሕማም ኣለኒ ውሽጢ ከብደይ መውቃዕቲ ተወቂዐ። ክትምለስ፣ ክትምለስ። ሞትካዋ ዓድና ምለስና። ዓድና ምለስና። ኣቦ ጅግና፣ ኣንታ ጅግና ኩነታ፣ ኣታ ገዛና ምለሰና፣ ኣታ ገዛና ምለሰና፣ ኣታ ወዲ ወረደ፣ ኣታ ክትመልሰና ኢና ኢልና ተስፋ እናጌርና ኣንታ። እ? ኣታ ደቅና ንምንታይ እዮም ኣንታ? ኣንታ ርኩዕ መዳበርያ ኮይኖም ደቅና። ዓድና ክንምለስ ዶ ኣይኮናን ኢና ኣታ? እውይ እናሰምዐና እዚ ብኸምዚ ዓይነት ህወሓት ዝኸደሉ ኩነታት የለን። ሕዚ ተፀንቂቑ እዩ። ህዝቢ ትግራይ ትዕግስቱ ፀንቂቑ እዩ። መንእሰይ ትግራይ ኩሉ ነገራት ይርኢ ኣሎ እዩ። ሶ ሓዱሽ ነገር ክፍጠር ይኽእል እዩ ኢለ እየ ኣነ ዝኣምን። ምኽንያቱ ሕዚ ከምቲ ህወሓት ዝብሎ ኣብ ትግራይ ናይ ስትራቴጂክ መሪሕነት ፀገም ኣሎ ኢለ ኣይኣምንን ኣነ። ትግራይ እና ህዝቢ ትግራይ ብዝሐሸ መልክዑ ካብ ዝሓለፉ ዘመናት ዝተምሃረሉ ልሂቃን፣ ፕሮፌሽናልስ፣ ፖለቲሻንስ ገለ ምናምን ዘጥረየሉ ዘመን እዚ እዩ። ትግራይ እኹል ሪሶርስ ከም ዘለዋ እውን ናይ ሰብ ሓይሊ ይኹን ናይ ኩሉ ዓይነት ፋይናንሻል፣ ኢኮኖሚ፣ እዚ ፖለቲካል እዩ ገለ ዲፕሎማሲ። ሚሊተሪ፣ ዲፕሎማሲ ሪሶርስ ከም ዘለዋ ኣነ ርግፀኛ እየ። ነገር ግን ንዚ ኣተሓባቢሩ ናብ ብሄራዊ ረብሓ ዝቕይር ፖለቲካዊ ውሳነ እውን መሪሕነት እውን የለን። እቶም ስትራተጂካሊ ቲንክ ክገብሩ ዝኽእሉ ደቂ ትግራይ፣ ልሂቃን ትግራይ እውን ላፍቱ ዝግብኦም ቦታ ንኸይመፁ መንገዲ ተዓፂዎም እዩ ኢለ እየ ዝኣምን። ሶ ናይ መንገዲ ዕፅዋ እዩ ዘሎ እምበር ናይ ስትራተጂክ መሪሕነት ሕፅረት ኣሎ ኢለ ኣይኣምንን። ብቲ ሕዚ ንኸዶ ዘለና ኩነታት እውን ህወሓት ኣይቕፅልን፣ ሓዲኡ ክወልድ እዩ ወይ ክሓዊ እዩ ወይ ከዓ ብጣዕሚ ተዳኺሙ ማለት እዩ። ካሊእ ዓይነት ሪቮሉሽን ክፍጠር እዩ ኢለ እየ ዝኣምን። ኣብ ውሽጡ። ዋላ ኣብ ውሽጡ ክኸውን፣ ባይ ዘ ወይ ናይ ህወሓት ዓብዪ ፀገም ሀዚ ብልፅግና ኣይኮነ፣ ተቃወምቲ ውድባት ኣይኮነ። ኣዎ። ባዕሉ ውሽጡ እዩ። ናይ ውድብ ህወሓት ብጣዕሚ ዝሓመቐ ሕማም ወይ ከዓ እቲ ሓያል ሕማም ዝበሃል ኣብ ውሽጡ ዊዝን ዘ ፓርቲ ዘሎ ፀገም እዩ። ሶ ዋላ ካብ ውሽጡ ክወፅእ ይኽእል፣ ዋላ ካብ ደገ እውን ክወፅእ ይኽእል። ሶ ዝተወሰነ ግዜ ከምዚ ኢሉ ክቕፅል እዩ ህወሓት ምስ ሕመቑ ገለ። ድሕሪ ዝተወሰነ ግዜ ግን ከምዚ ኢሉ ዝቕፅለሉ ዕድል እውን ኩነታት እውን የለን። ምናልባት ኣብ መንጎ ናይ ደብረፅዮን ናይ እነ ኣለም ናይ ታደሰ ወረደ ዘሎ ምፍጣጥ እውን ያው ገንፊሉ ክወፀሉ ዝኽእል ዕድል ክህሉ እዩ። እታ ሕዚ ጀነራል ታደሰ ወረደ ግዜያዊ ምምሕዳር፣ ፕሬዚደንት ግዜያዊ ምምሕዳር ትግራይ እዩ። ኣዎ። ምስ ህወሓት ነቲ እንትዱ። ሕዚ እቲ ዓብዪ ፀገም ዘለዎ ዊዝን ዘ ፓርቲ እዩ። ኣዎ። ኣብቲ ፓርቲ ውሽጢ ዘለዉ ሰባት ስትራተጂክ መሪሕነት ብፍላይ፣ ኣነ ጥዕና ኣለዎ ኢለ እውን ኣይኣምን። ኣብ ዝኾነ መድረኽ፣ እዚ ስትራተጂክ መሪሕነት እዚ ንጌታቸውን ንፃድቃን ንክፀርፍ ዝተኣኻኸበ እምበር ንህዝቢ ትግራይ፣ ካብዚ ገጢምዎ ዘሎ መከራ፣ መዋፅኦ ክኸውን ኢለ ኣይኣምን ኢለ ተዛሪበ ነይረ። The same thing እዩ ሕዚ ዝኸይድ ዘሎ። ዝበዓል ጌታቸው፣ ዝበዓል ጀነራል ፃድቃን ገለ እውን ሓደ ሓደ ግዜ ምስ ፐርሰናሊቲኦም ተሓሒዘ ዝተዛረብክዎ ነገራት ገለ ክህልዉ ይኽእሉ እዮም። ዶክተር ደጀን እውን ኣሎ። እወ፣ ዶክተር ደጀን ደሓን ይፅናሕ። እሺ። ምስ ካሊእ ጉዳይ ስለ ዝተሓዝ ማለት እዩ። ዶክተር ደጀን፣ ጀነራል ወደን ጥሩ ገለ እዚኣቶም ይፅንሑ። እቶም ካልኦት እየ ዝብል ዘለኹ። ሶ እዚኣቶም ይቕረታ ክብሎም ይደሊ ማለት እዩ። እምበኣር ናብ ትግራይ ዝኣቱ ዝነበረ ሓገዛትን ባጀትን ደው ብምባል ንጥሜት ከም መሳርሒ ፖለቲካን ኲናትን ገይርዎ ይርከብ። ተፈናቐልቲ ሕጻጽ ክሕብኡ ዝተገብረሉ እኪት ድማ ሓደ ካብኡ እዩ። ንሕና ብወገንና ከም ኤርትራውያን በቲ ኣብ ሕጻጽ ኣጋጢሙ ዘሎ ጥሜትን ዓጸቦን ዝተሰምዓና ሓዘን ብወግዒ እናገለጽና፣ ነዚ ኣዝዩ ተሃስዩ ዘሎ ክፋል ህዝቢ ትግራይ ንምሕጋዝ ብወግዒ መደብ ኣውጺእና ናብ ስራሕ ተበጊስና ኣለና። ነዚ ንምትግባር ኣብ መገሻ እየ ቀንየ፣ ምስ ዝምልከቶም ኣካላት ክዘራረብ ቀንየ። ነዚ ምግባር ዘይንኽእል ኣይኮናን። ላም ቀርና ኣይከብዳን እዩ። እቲ ንሰርሖ ስራሓት ምስ ሰራሕናዮ ከነቃልሖ ኢና። ሕጂ ግን ኣብ መቐለ ኣካውንት ዝኸፍተልና ሰብ ንደሊ ስለ ዘለና፣ ብዝከኣል ብዝቐልጠፈ እንተተኸፊቱልና፣ ንሕና ኣብ ሙሉእ ዓለም ዘለዉ ኤርትራውያን ሓገዝና ክንሰድድ ዘደንጉየና ኣይክህሉን እዩ። እቲ ብመሬት ዝግበር ግን ምስ ገበርናዮ ንህዝቢ ክንሕብር ኢና። ነዚ ንምቅልጣፍ ኣብ ምንቅስቓስ ስለ ዝቐነኹ ድማ እየ ቁሩብ ናይ ጉንፋዕ መሳሊ ኩነታት ኣጋጢሙኒ ዘሎ። እቶም ናይ ዓለምና ክኢላታት ዝበሃሉ መሻጦም፣ ከሻኖም፣ እቶም ክኢላታት ደቂ ተባዕትዮ እዮም፣ ከይትግረሚ። ሕጂ እዚ ነገር እዚ ሲ ሕማቕ ሞያ ኣይኮነን፣ ሕሱር ሞያ ኣይኮነን። እዋ። ኣብ ልዕሊ ንግስቲ ጠጠው ትብል መሻጢት እያ፣ ማንም ሰብ ኣይኮነን። እዋ። ንንግስትስ ጨጉራ ትሕዝያ ሲ መሻጢት እያ። ቀምቃማ እዩ ንንጉስ ዝሕዞ። እዋ። ኢማጅን። ሕጂ ነብስኻ ኣትሒትካ ዝረኣዮ ቦታ ደይኮነሲ፣ ነብስኻን ክሳድካን ክብ ኣቢልካ ትረኣየሉ ቦታ ምዃኑ፣ ምሻጥ ጥራይ ደይኮነ፣ ኣብ ልብኻ ዘሎ ሞያ። እንታይ እዩ ኣብ ልበይ ዘሎ? እንታይ ከዕብየኒ ዝኽእል ነገር ኢሉ ይመርምር እቲ ሰብ። እዋ። ክመሃር ኣለዎ፣ ክፈልጥ ኣለዎ። ናበይ ይኸይድ ኣይፈልጥን። እዋ። ምዕቡል ግዜ እዩ ዘሎ። ኬድካ ካብ ስራሕ ስኢነ ክትብል፣ እቲ ክሰርሓሉ ይኽእል እየ ትብሎ ኣብ ውሽጥኻ ኮይኑ ዝደፍኣካ ዘሎ ወይ ዝደፍኣኪ ዘሎ ኣውፅዮ። እዋ። እምበር ዩጋንዳ እንድሕር ክድቅስ ኢልካ ብጣዕሚ ናይ ድቃስ ዓዲ ከሎ ገንዘብካ ይውዳእ፣ ግዜኻ ይውዳእ፣ ዕድሜኻ ይውዳእ። እዋ። ከምዚ ክኸውን ኣይደልን እየ። እተን ምሳይ ዘለዋ ኣሕዋተይ ምሳይ ዝስዕባ ዘለዋ ከምኡ ክኾና ከም ዘይብለን እየ ከዓ ደእምና። እዎ ቤተሰብ፣ ያው ንሎማዓንቲ ዝሓዝኩም ቪድዮታት እዚኦም ይመስሉ ነይሮም። ከም ዝፈትኹም ተስፋ ይገብር። ኩልኹም ድማ ላይክ፣ ሼር፣ ሰብስክራይብ ምግባር ናይ ሳሚ ሪያክት ሓደሽቲ ሓደሽቲ ቪድዮታት ከየምልጠኩም ምእንታን ሰብስክራይብ ገይርኩም ጽንሑ ኢኹም። ምእንታን ኖቲፊኬሽን ክመጸኩም ማለት እዩ። ሎማዓንቲ ዝሓዝኩም ቪድዮታት ግን እዚኦም ይመስሉ ነይሮም። ኣብ ዝቕጽል ሰላም ይገናኝ።